سلامتنا كابسات لاي تلفزيون إرساتي بصحكم كبرى سماعتنا نلومي ربع 18 سنة زدلنا لكم زيناتات إنه فلما جنا رستاتو زيقاتات استفلالي حقرات كاب إسرائيل ناب عدوم أبزهاد ملو زلو ووان أبتا حقر زركوبي إرتراين سدتنياتات بخبير فرحن جنكاتن تواحيتهم أجوام يصبايو كم زلو قليصوام أمجم بحر ليبيا سدتنياتات تزعنا كل تجلابو متحلن شدوش إرتراين زركوهم سوسا سدتنياتات كيموتو كم زي ترفو أهوراوي ودب سدتنياتات قليصو تمزابلتي تجراي نام ربطهم كملسو زتقلب سلمو سلفي يكايدو لو مروكون إثيوبيان سمعوا دراو متحبار تفراريمان الشباب بزفتمو نفس قتلتاو مدقعتي 14 أوغنداوين عبارات عقاب سلام أفريقا وحبرتن شدوشت وتادرات صومالن تقاتلهم إيران ناب إسرائيل هايبرسونيك ميسايلات ونجفا أمونغو إسرائيلن إيران استولع جيجة تشاشاي معلتو أبز حزول الأوان زي قاتات استفال عليها قرات كاب إسرائيل نناب عدوم نمهدام بزستفال عليه من قدات كوغوايون كالو أبتا هاجر زركوبي إرتراين سدتنياتات جن نابز خدو هاجر سلازي بلوم بخبيد فرحن جنكاتن توحيتهم أجوام يصبايو كمزلو BBC زراربهم نبرتي إسرائيل قريتهم قال كابتن بإيران استونجفو ميسايلات أب أير يعقتو كوانتلو قال يوم جن أب رخوبتن بيت خفيتيفان زا مثلا بزحات إرتراوين سدرابيتات زنبرولان كبابيتات أب منبر أبايتي يعلبو كمزلو تم إرتراوين حبيرام بسانكي اتيمت قعدتات قليل مقصلتي زوقانفهم نام معقوبي بوتاتات مسهدمو أبايتهم فريسو صنحومن سدرابيتات كمزلو كبروم تولدس تبهالي إرتراوي كاب محبر حادش تسفا قليتو أتوم بيتهم زعنوهم منجستي بزجبر لهم حجز أب هوتيل يقمتو كم زلوا دمه حبيرو صحافي محبر حدش تصفى أتو كبرم تولده أزوم أب هجرهم كاب زلوا حسم نابرا نمن نجاف بزح وجه كفيلهم رجعتن دحنتن داليوم أب إسرائيل استعقبوا إثراين سدتنياتات مسألة تاو نابران صنع حج سدتنياتات إسرائيل ككيدو صنحو متحننا كأخلهم أبتي تحواس زوبا مع كلاي مبرق حدا دحرتي كاله بزعبو زلوا في التعميدات أب زي عرفك أسي كم زركبوا أرديو تقمات تيل أبيف زخنت فروين التشومة التوكينات زفترو سنبادة بفلعب حسانات أزيو كبير سنبادة يفتر كم زلو قريتا بقب كابزيني دك سمعتها توصيرنا علنا زبلت فرويني وتم قلعو دمتي سايرن كسامعو كلو أعزانهم عفينهم كم زنفتفتو حبيرا أب إسرائيل نعسة حمش عمتها استقمتها صحافن فيديوغرافرن مول عالم قبرك زعبير أبز حلفوا معتها ستوكوسة ميسايلات أبليتي سلازنا بارك قطيفنا نام عقوبي بوتاتات نوردمو قطري كندقس نفتنيرنا حجي قطرون كتكوس سلاز جمرة تتسقمنا لنا يبل اتناي متنقطع دمت نبعلو رباشي سلازخونه نقولو عزيز بهرر نوصي يفطر لهم كم زلو زقلت أمولو عالم أب إسرائيل زنبرو إرتراوين فرحن زيرقو النتن أبز ملو هيوات كم زلو أغانزيبو إذا كنتات نتوم قيد بتاخ بوليستات إيميغريشن دروت عدلات تسرح وحدد دقف من قصي زقاتهم إيرتراين سدتنياتات درو عطاقام كنتات من نابرو وسيخلهم على أبزك أربع أوان دحرستو هبا نايكل تسامنتات متنقاطة أبيات التمرتي تعاتين سرح دويلو سلازلو سدرابيتات بزيعتاوي أبقزات تعاتيهم يركبو أب إسرائيل عشرات عمتات مس سدرابيتهم كرخبو زي كالو بزحات إيرتراين كم زلو يفلات التحجي أمونغو إسرائيل إيران تولي عزولو كينات دحرتي أمونغو إسرائيل حماسن ككايد صنع جت بمقطعلو نتوم سدتنياتات زجردة وسخ وصيتات تقاطيمهم الله نتقلولا نمقطعم كم محبر حدش تسفاز أمسلو محبر كوب مسارات زجبرو جلتات هوات إيرتراوين سدتنياتات نمدحان ينطفلو إزي أبكتشن إسرائيل حدن داقم ودباس تقبرو لتكال هتوز حبريتان أبو تقرينيان مترجم سنة أمراو دقف نمهابس نستبالاشوا جزاوتي وي أبجنكات نزركو استرابيتات زطابق حيل عمام أبجيسولو بستخال متن واناوي حبريتان بصحات سبعات نوصح دما محبراوي ميديا ببجزيو ملختاتنا ملطاف يركب مزاقبتي إيميغريشن إسرائيل كم زحبرو أبز وان زي لعلي 15,500 كاب 18 لعلي زعدميهم لعلي 7,000 تحت عدمه هتاناتن إيرتراوين سدتنياتات أب إسرائيل ينبرو له جيجت إيران إسرائيل إناقدده أبز خدلو زلوان إيرتراوين سدتنياتات تحلقي منقس زيبلهم كابزتم أزيوم تقالعتي محبرسبات كوينهم أب تحتي زي وحس كنتات اللي يقتصلوا بمهلاهم محبرسب عالم قلعتها كبهم يتقلبوا له
ኣብ ገማግም ባሕሪ ሊብያ ስደተኛታት ዝፀዓና ክልተ ጀላቡ ምጥሓለን 6 ኤርትራውያን ዝርከቦም 60 ስደተኛታት ዳሃዮም ጠፊኡ ከም ዘሎን ከይሞቱ ከም ዘይተርፉን ሃገራውያን ማዕከናት ዜና ሓቢረን እተን ጀላቡ ብ12-13 ሰነ 2025 ኣብ ገማግም ባሕሪ ሊብያ ከም ዝጠሓላ ሃገራዊ ውድብ ስደተኛታት ገሊጹ እታ ቀዳሚት ጃልባ 26 ሰባት ጽዒና ኣብ ትሪፖሊናታ ከባቢ ወደብ አልሻባ ብ12 ሰነ ድሕሪ ምጥሓላ 3 ህፃናትን 3 ደቂ ኣንስትዮን ዝርከቦም 6 ኤርትራውያን 5 ፓኪስታናውያን 4 ግብፃውያን 2 ሱዳናውያንን 4 መንነቶም ዘይተፈልጠ ስደተኛታትን ዳሃዮም ጠፊኡሎ 5 ሰባት ግን ካብቲ ሓደጋ ከም ዝደሓኑ ውድብ ስደተኛታት ሕቡራት ሃገራት ብ17 ሰነ ገሊጹ እታ ካልኣይቲ ጃልባ ብ13 ሰነ ካብ ቶምብሩክ ንምዕራብ ኣስታት 35 ኪሎ ሜትር ርሒቑ ኣብ ዝርከብ ቦታ ከም ዝተሓለተን ሓደ ስደተኛ ብገፋፍ ዓሳ ድሒኑ ካልኦት 39 ሰባት ክሳብ ሕጂ ዳሃዮም ጠፊኡ ከም ዘሎን ተፈሊጡ ስርሒታት ምድላይን ምድሓንን ክውስኽ ከም ዘለዎ ትካል ስደተኛታት ዓለም ፃውዒት ኣቕሪቡሎ ዝደሓኑ ሰባት ናብ ውሕስ ቦታ ክወሰዱን ኣድላይ ምክትታል ስደተኛታት ክግበርን ዞባዊ ዳይሬክተር ማእከላዊ ምብራቕን ሰሜን ኣፍሪቃን ኦዝማን በልበይሲ ተማሕፂኑ ተመዛበልቲ ትግራይ 5 ክረምቲ ኣብ ቴንዳ ኣይንሕልፍን ዝብል ጭርሖ እናቃልሑ ንሰለስተ መዓልታት ዝቕፅል ሰላማዊ ሰልፊ ኣብ ከተማ መቐለ ጀሚሮም እዚ ኣብ ውሽጢ 2 ሳምንታት ጥራይ ንሳሳይ ግዚኡ ዝካየድ ዘሎ ሰላማዊ ሰልፊ ተመዛበልቲ ብሰላምን ብዘይ ቅድመ ኩነትን ናብ ዓድታቶም ንምምላስ ቅጡፍ ስጉምቲ ክውሰድ ዝፅውዕ ኮይኑ ብጽላል ሲቪል ማሕበረሰብ ምዕራብ ትግራይ ዝተወደበዩ እቲ ሰልፊ ካብ 18 ክሳብ 20 ሰነ ንተኸታታሊ 3 መዓልታት ክቕፅል ምዃኑ ማዕከናት ዜና ትግራይ ኣፍሊጠን ብኻልእ ወገን ኣብ ጄኔቫ ስዊዘርላንድ ኣብ ዝርከብ ዋና ቤት ጽሕፈት ሕቡራት ሃገራትን ተመሳሳሊ ሰልፊ ይካየድ ከም ዘሎ ተፈሊጡ ሰልፈኛታት ስምምዕ ፕሪቶሪያ ሙሉእ ብሙሉእ ክትግበር ጊዜያዊ ሓድነት ትግራይ ናብ ርሙር ክምለስን ተመዛበልቲ ናብ መረበቶም ክምለሱን ድምፆም የስምዑ ኣለዉ ገለ ካብቶም ኣብ መቐለ ክቃልሑ ዝወዓሉ ጭርሖታት ጽንተታት ህዝቢ ትግራይ የብቅዕ ሬሳታት እናቁፀርና ይነብርን ኣብ ትሕቲ ወረርቲ ሓይልታት ዘሎ ህዝብና ሓራ ይውፃእ ግዝኣታዊ ሓድነት ትግራይ ይከበር ድምፂ ተመዛበልቲ ይሰማዕ 5 ክረምቲ ኣብ ቴንዳ ይኣክል ናብ ቤትና ምለስና ዝብሉ ይርከብዎም ምክትል ኣቦ ወንበር ፈጻሚ ተስራሕ ጽላል ሲቪል ማሕበረሰብ ምዕራብ ትግራይ ዶክተር ሙኡዝ በርሀ ሎሚ ኣብ ኣደባባይ ሮማናት ተረኺቡ ኣብ ዝሕለፎ መልእኽቲ ጉዳይ ተመዛበልቲ ትግራይ ጾር ውሕዳት ኣይኮነን ኩሉ ትግራዋይን ማሓዛ ትግራይን ድምፂ ውፅዓት ክኸውን ይግባእ ክብል ተላብዩ ተመዛበልቲ በብመዓልቲ ይሞቱ ከም ዘለው ዝሓበረ ዶክተር ሙኡዝ ወዳቢት ናይቲ ሰላማዊ ሰልፊ ጽላል ማሕበረሰብ ምዕራብ ትግራይ ኣብዚ ሂዝናዮ ዘለና ሰሙን ናብ ኣሜሪካ ውድብ ሕቡራት ሃገራትን ኤውሮጳዊ ሕብረትን ኣብ ጸሓፈቶ ደብዳቤ بمسارة وعل بريتوريا تمزابلتنا مربوطهم كملسو دقاف كقابرو كم سمحتنا تفيتو ناب إمباسيتات حبرات إمارات عرب سعود عربن تركن وانت مزابلتي ناب مربوطهم نملاس أبز جبر زعري فدرالو من جس إثيوبيا بمسارة سمع سلام بريتوريا زعتو قال نمفتام زعديك فترة تقلبه دبدابة كم سلعك أنا تيرو ኢትዮጵያን ሞሮኮን ወታደራዊ ምትሕብባር ከገብራ ከም ዝተፈራረማ ኖርዝ ኣፍሪካ ፖስት ሓቢሩ እቲ ብ17 ሰነ ኣብ ራባት ሞሮኮ ዝተፈረመ ወታደራዊ ስምምዕ ኣብ መንጎ ክልቲአን ሃገራት ሓባራዊ ስልጠናን ልምምድን ሳይንሳዊ ምርምርን ወታደራዊ መደባት ጥዕናን ንምትግባር ዘኽእል ሓድሽ ምትሕብባር ምዃኑ ተገሊጹ ንትግባር ናይቲ ስምምዕ ዝከታተል ሓባራዊ ወታደራዊ ኮሚሽን እውን ቆይሙ ከም ዘሎ እቲ ምንጭ ሓቢሩ እቲ ስምምዕ ብሓላፊ ምምሕዳር ሃገራዊ ምክልኻል ሞሮኮ ዓብድላ ፍላውዲን ኣብ ንግስነት ሞሮኮ ናይ 3 መዓልታት ዑደት ስራሕ ተካይድ ዘላ ሚኒስተር ምክልኻል ኢትዮጵያ ዓይሻ መሐመድ ሙሳን እዩ ተፈሪሙ እቲ ስምምዕ ውፅኢት ናይቲ ኣብ መንጎ ላዕለዎት ወታደራውያን ሰበስልጣን ክልቲአን ሃገራት ዝተኻየደ ተኸታታሊ ዘተን ምብፅፃሕን ኮይኑ እቲ ርክባት ኣብ ራባትን ኣዲስ ኣበባን ክቕፅል ምዃኑ ተገሊጹ ኣብ ወርሒ ሚያዝያ 2025 ኣዛዚ ንጉሳዊ ዕጡቕ ሓይሊ ሞሮኮ ሌተናል ጀነራል መሐመድ በሪድ ዝመርሖ ወታደራዊ ልኡኹ ሞሮኮ ኣብ ኢትዮጵያ ናይ 4 መዓልታት ናይ ስራሕ ምብፃሕ ኣካይዱ ምንባሩ ይዝከር ሓለቓ ስታፍ ሰራዊት ኢትዮጵያ ፊደል ማርሻል ብርሃኑ ጁላ ብግዲኡ ኣብ ወርሒ ነሓሰ 2024 ናብ ሞሮኮ ብምብፃሕ ወታደራዊ ምትሕብባር ክልቲአን ሃገራት ንምሕያል ተሰማሚዑ ምንባሩ ይፍለጥ አልሸባብ ኣብ ከባቢ መቃዲሾ ክፍለ ሃገር ታሕተዋይ ሸበሌ ኣብ ትርከብ ስትራቴጂካዊት ከተማ ኣፍጎየ ሎሚ 18 ሰነ ኣብ ልዕሊ ወታደራዊ ቃፍላይ ብዝፈጸሞ ነብሰ ቅትለታዊ ናይ ቦምባ መጥቃዕቲ ብውሕዱ 14 ኡጋንዳውያን ኣባላት ዓቃብ ሰላም ሰራዊት 6 ወታደራት ሶማልን ከም ዝተቐትሉ ሶማሊ ጋርዲያን ሓቢሩ
እቲ መጥቃዕቲ ወታደራት ሶማልን ኣፍሪቃዊ ሕብረትን ነቶም ኣብ መቃዲሾ ኣብ ከበባ ኣትዮም ዝነበሩ ዕጡቃት ንምውፃእን ናብታ ከተማ ዝወስድ መስመራት ብምኽፋትን ነተን ስትራቴጂካዊ ሩባ ዝሰግራ ከተማታት ሳቢድን ዓነውለን ዳግም ንምሓዝ ይግስግሱ ኣብ ዝነበሩሉ እዋን እዩ ተፈጺሙ። እንተኾነ አልሸባብ ኣብ ሳቢድን ባሪረን ንዝነብሩ ሓያሎ ኣገደስቲ ድልድላት እውን ብምዕናው ነቶም ዝግስግሱ ዝነበሩ ሓይልታት ብኣድማዒ መንገዲ ከም ዝዓገቶምን ነቲ ከባቢ ዳግም ንምሓዝ ንዝተገብረ ፈተነታት ከም ዘበርዓኑን ተገሊጹ። ፕሬዚደንት ኣሜሪካ ዶናልድ ትራምፕ ኢራን ብዘይ ቅድመ ኩነት ተስዩም ከተበለን ስዕረታ ክትቀበልን ኣብ ዝሓተሉ እዋን ቴህራን ሎሚ 18 ሰነ ወጋሕታ ናብ እስራኤል ሃይፐርሶኒክ ሚሳይላት ከም ዘወንጨፈት ሓቢራ። ትራምፕ ሪፐብሊክ ኢራን ብዘይ ቅድመ ኩነት ተስዩም ከተበለን ስዕረታ ክትቀበልን ጻውዒት ድሕሪ ምቕራቡ ድሕሪ ሂደት ሰዓታት እዩ ኢራን ኣብ ልዕሊ ኢላማታት እስራኤል ሃይፐርሶኒክ ሚሳይላት ከም ዘወንጨፈት ዝተገልጸ። እቲ ግጭት ሻሻይ መዓልቱ ኣብ ዝሓዘሉ ዶናልድ ትራምፕ ትዕግስቱ ይውድእ ከም ዘሎን ንኢራን ኣጠንቂቑ። ነፈርቲ ውግእ እስራኤል እውን ሎሚ 18 ሰነ ወጋሕታ ኣብ ርእሰ ከተማ ቴህራን ደብዳብ ከም ዝፈጸማ ተገሊጹ። መንግስታዊ ማዕከናት ዜና ኢራን ኣብ ከባቢታት ፒሩሲ ሳባላንን ሳያድን ናይ ቴህራን ከቢድ ፍንጀራታት ከም ዝተረኣየ ሓቢረን። ኢራን ብወገና ሕነ ንምፍዳይ ቀጻሊ መጥቃዕቲ ክትፍኑ ምዃና ብምሕባር ነበርቲ ከተማ ቴል ኣቪቭ ንመጥቃዕቲ ኢራን ድልዋት ክኾኑ ኣጠንቂቓ። ሓለዋ ሰውራ ኢራን ፋታሕ ሓደ ዝተባህለ ሃይፐርሶኒክ ሚሳይላት ንንግዳዊ ማእከላት በተደጋጋሚ ኢላማ ይገብር ከም ዘሎ ሓቢሩ። ሰለስተ ፋታሕ ሓደ ዝዓይነቱ ሚሳይላት ተጠቂሙ ደብዳብ ከም ዘካየደ ሓላዊ ሰውራ ኢራን ኣብ ዝሃቦ መግለጺ ሓቢሩ። ሃይፐርሶኒክ ሚሳይላት ልዕሊ 5 ዕፅፊ ፍጥነት ድምፂ ስለ ዝጓዓዝን እናተጓዓዘ ከሎ ክመሳሰል ስለ ዝኽእልን ንምክትታሉን ምዕጋቱን ኣጸጋሚ እዩ። ሰራዊት እስራኤል ኢራን ዕስለ ሰብ ኣልቦ ነፈርቲ እውን ናብ እስራኤል ከም ዝወንጨፈትን ኣብ ከባቢ ሞት ባሕሪ 2 ካብኣተን ከም ዝዓገተን ሓቢሩ። እዚ ከምዚ ኢሉ ከሎ ቻይና ኣሜሪካ ንግጭት እስራኤልን ኢራንን ነዳዲ ትውስኸሉ ኣላ ክብል ወቒሳ። ቻይና ነዚ ወቐሳ ዘቕረበት ፕሬዚደንት ኣሜሪካ ዶናልድ ትራምፕ ነበርቲ ከተማ ቴህራን ብቕልጡፍ ክወፁ ትዕዛዝ ድሕሪ ምሃብ እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ጉኦ ጂያኩን ኣብ ዝሃቦ ስሩዕ ጋዜጣዊ መግለጺ ዘረባታት ትራምፕ ነቲ ግጭት ነዳዲ ብምውሳኽ ከም ዝገድድ ዝገብርን ምፍርራሕን ጸቕጥን ዝውስኽን ምዃኑ ኮኒኑ። ክብራት ተኸታተልትና ነዚ ሰዓት ዝደርናልኩም ዜናታት ኣብ ዝንዛዝም ኣብ ቀጻሊ ብኻልእ ትሕሶ ክሳብ ንራኸብ ሰሰናይ ንምነኢልኩም።